መዝሙር ዳዊት ምዕራፍ 43። ዎ ኣምላኽ፣ በይነለይ፣ ምስቲ ምሕረት ዘይብሉ ህዝቢ ተማጎተለይ። ካብ ሓሳውን ዓማጽን ሰብ ኣድሕነኒ። ኣምላኽ ሓይለይ ንስኻ ኢኻ እሞ፣ ስለምንታይ ደርቤኻኒ? ስለምንታይ ከ ብሰሪ ጥቕዓት ጸላኢ እናሓዘንኩ እኸይድ ኣለኹ? ብርሃንካን ሓቅኻን ለኣኽ፣ ንሳተን ይምርሓኒ። ናብ ቅድስቲ ኸረንካን ናብ ማሕደራትካን የብጽሓኒ። ሽዑ ናብ መሰውእ ኣምላኽ፣ ናብ ኣምላኽ ደስታይን ታሕጓሰይን ክኣቱ እየ። ዎ ኣምላኽ፣ ኣምላኸየ፣ ብበገና ኸመስግነካ እየ። ነፍሰይ፣ ስለምንታይ ትጉሂ? ስለምንታይሲ ኣብ ውሽጠይ ትህውኽኒ ኣሎኺ? ንምድሓን ገጸይን ኣምላኸይን ገና ኸመስግኖ እየ እሞ፣ ተስፋኺ ኣብ ኣምላኽ ግበሪ።